ሰላም ሰላም ዩቲዩብ፣ ከመይ ኣለኹም? ኣብ ናይ ሎማዓንቲ ቪድዮ we are going to talk about this book that has completely changed my mind። ሙሉእ ብሙሉእ ኣተሓሳስባይ ዝቐየረቶ መጽሓፍ ብዛዕባ ኢና ክንዛረብ ሎማዓንቲ። እቲ ጠንቂ ዩቲዩብ መጀመርያ እዛ መጽሓፍ እያ ማለት እዩ። So I'm going to explain why። So እዛ መጽሓፍ Ego Is the Enemy ትብል ከም ትሪእዋ ዘለኹም ብሪያን ሆሊዴይ ዝተጻሕፈት ኮይና፣ ሪያን ሆሊዴይ ካብ መጽሓፍ ሓሊፉ ኣብ ኢዱ ዝተወቀጣ መጽሓፍ እያ ማለት እዩ። So ናተይ ህይወት ክትቅይር ተኽኢላ፣ ናትኩም ህይወት ዘይትቕይረሉ ምኽንያት የለን። ስለዚ ብኸመይ ክትቅይር ክኢላ ወይ ከዓ እንታይ እንታይ ከም ትሕዝ ሓደ ብሓደ ብሓጺሩ ክነግረኩም እየ ማለት እዩ። So Ego Is the Enemy፣ Ego Is the Enemy። ኢጎ እንታይ ማለት እዩ መጀመርያ? ኢጎ ማለት ኣብ ነብስና ዘለና ኣሉታዊ ኣተሓሳስባ ወይ ከዓ ኣሉታዊ ኣረኣእያ ማለት እዩ። ንነብስና ዘይኮንናዮ ነገር ከም ዝኾንና ጌርና ክንሪኣ ከለና ኢጎ ይበሃል ማለት እዩ። ስለዚ በዛ መጽሓፍ መንገዲ ወይ ከዓ በዛ መጽሓፍ መሰረት ንዓኹም ጸላኢኹም ክኸውን ዝኽእል ኢጎ እዩ ማለት እዩ። ኢጎ እንታይ ማለት እዩ? ኣመለኻኽታ ማለት እዩ። ኣመለኻኽታ ግን ብዙሕ ዓይነት ኣሎ። እቲ ሕማቕ ኣመለኻኽታ ንነብስና ካብቲ ዝኾንናዮ ንላዕሊ ጌርና ክንገልጻ ከለና ኢጎ ይበሃል ማለት እዩ። ኢጎ ምስ ኮንፊደንስ ይመሳሰል እዩ። ኮንፊደንስ ክንብል ከለና እቲ ሓቀኛ ወይ ከዓኒ ብዛዕባ ነብስና ዝስምዐና ሓቀኛ ነገር እዩ። ኢጎ ክኸውን ከሎ ግን ውሽጥና ይፈልጦ እዩ እቲ ሓቂ፣ ግን ከዓ ንሕና ካልእ ክንከውን ንፍትን ማለት እዩ። ዘይናትና ከምዚ ምስትምሳል ዓይነት ምሽ ኣሎ፣ ከምኡ ክንገብር ከለና ማለት እዩ። ንኣብነት ኣብ ዝኾነ ነገር ተሳዒርና ከለና ክንሓስብ ከለና ግን ኣነ ካብኦም እበልጽ ኢልና እቲ ስዕረትና ዘይምቕባል፣ ሕጂ እዚ ኢጎ ይበሃል ማለት እዩ። ንነብስና እቲ ሓሶት ዝኾነ ነገር ክንነግራ ከለና ኢጎ ይበሃል ማለት እዩ። ስለዚ እዚ ጸሓፋይ ወይ ከዓ ሪያን ሆሊዴይ ን Ego Is the Enemy ትብል መጽሓፍ ኣብ ሰለስተ ክፋላት ገይሩ እዩ ክምህረና ፈቲኑ ማለት እዩ። እታ ቀዳመይቲ ኣስፓየር፣ እታ ካልኣይቲ ሳክሰስ፣ እታ ሳልሰይቲ ከዓ ፌለር። ስለዚ በዘን ሰለስተ መንገዲ ኢጎ ንዓና ከጥቅዐና ይኽእል ማለት እዩ። ኣስፓየር ማለት ኩሉ ግዜ ሓደ ነገር ክንገብር ኢልና ንዕቅድ እሞ ግን ከዓ ከይገበርናዮ ንተርፍ ብዝኾነ ምኽንያት ማለት እዩ። ነብስና ከምዚ ተኾንኩ ኸ ሰባት ከ ክንደይ ከምዚ ተበሉኒ ወይ ከዓ ብሌም ንገብራ፣ ቅድሚ እቲ ምግባርና ወይ ከዓ ቅድሚ እቲ ነገር ምፍጻምና ናብ ነብስና ንኸይድ ማለት እዩ። ስለዚ ኣስፓየር ማለት ሓደ ነገር ሓሲብናዮ ኣለና፣ ከም ሓሳብ ኣቐሚጥናዮ ኣለና፣ ግን ከዓ ንኽንገብሮ ንድሕሪት ዝጎተና ነገር ማለት እዩ። ስለዚ ኢጎ ይበሃል እዚ ከዓ፣ ምኽንያቱ ዝገበርናዮ ነገር የብልናን። ኣብቲ ሽዑ ግዜ ንነብስና ኣይንኣምነና ወይ ከዓ እቲ ክንገብሮ ዝሓሰብና ነገር ብናይ ሰባት ኣዒንቲ ንሪኦ ማለት እዩ። ሰባት እንታይ ክብሉ ንኽእሉ፣ ብርግጽ ኣነ ክገብሮ ክእል እየ እዚ ነገር ኢልና ንሓስብ ማለት እዩ። ሳክሰስ ማለት ከዓ ዝኾነ ነገር ተዓዊትና ድሕሪኡ እቲ ዓወትና ኣብ ዘለናዮ ንኽንቀውም ይገብረና። ሳልሰይቲ ከዓ ፌለር፣ ዝኾነ ነገር ፈቲንና ምስ ወደቕና ኣብ ውድቀትና ወይ ከዓ ከም ዘይንኽእል ሓሲብና ካብቲ ክንገብሮ ንሓስብ ነገር ንተርፍ ማለት እዩ። ስለዚ ኢጎ በዘን ሰለስተ መንገዲ ንዓና ከጥቅዐና ይኽእል ማለት እዩ። ኩሉ ግዜ ነዘን ሰለስተ መንገዲ ከመይ ጌርና ንከላኸለን ወይ ከዓ ኣብዘን ሰለስተ ህሞት ከጋጥመና ክእል እንተኾይኑ እንታይ ኢና ክንገብር ዘለና ምስ ንብል፣ እቲ stay student, no matter how better you get, just stay humble and continue to learning ማለት እዩ። ኩሉ ግዜ ተምሃሮ ክንከውን ኣለና ማለት እዩ። ሓድሽ ነገር ዝፍጠር ነገር ክህሉ ከሎ ንፈልጥ ኢና ኢልና ኣብኡ ክንቀውም የብልናን ማለት እዩ። ስለዚ ኩሉ ግዜ ንምምሃር ድሉዋት ክንከውን ኣለና ማለት እዩ። ቅድሚ 40 ዓመት ንበል ኩሉ ሰብ እንታይ ኢሉ ይሓስብ ነይሩ? ምምሃር ማለት ምጽሓፍን ምንባብን ማለት ኢሉ ይሓስብ ነይሩ። ኣብዚ ሕጂ ግዜ ግን ምንባብ ምጽሓፍ ከም ፍልጠት ኣይቁጸርን እዩ። ምኽንያቱ ብዙሕ ነገራት ክንፈልጦ ዘለና፣ መዓልታዊ ዓለም እንዳተቐየረት ስለ ትኸይድ ኩሉ ግዜ ክንምሃር ከም ዘለና ስለ ዘረድእ ማለት እዩ። ብዙሕ ብዛዕባ ቴክኖሎጂ ክንፈልጦ ዘለና ነገር ኣሎ። ብዛዕባ ህይወት ኩሉ ግዜ ተምሃራይ ክንከውን ኣለና ወይ ከዓ ተምሃሮ ክንከውን ኣለና ማለት እዩ። እዚኣ እታ ቀዳመይቲ እያ። እታ ካልኣይቲ ከዓ talk less, do more ወይ ከዓ ቁሩብ ክንዛረብ ኣለና ግን ከዓ ብዙሕ ክንገብር ኣለና ማለት እዩ። ካብቲ ንዛረቦ ንላዕሊ ንገብሮ ክበዝሕ ኣለዎ ማለት እዩ። ስለዚ እንታይ ዝብል ኣበሃህላ ኣሎ? Those who know do not talk, those who don't know talk። ብዙሓት ሰባት ኣለና ቅድሚ ዝኾነ ነገር ምፍጻምና ንሰባት ንነግር፣ ካባይ ጀሚርካ ማለት እዩ። ዝኾነ ነገር ክንሓስብ ከለና እቲ ናትና ነገር ንነግሮ። ሽዑ ድሕሪ ግዜ ዝገበርናዮ ኮይኑ ይስምዐና እሞ ብዛዕባ እቲ ጉዳይ ንገድፍ፣ ጠቕላላ ነቲ ጉዳይ ንርስዖ፣ ካልእ ነገር ክንገብር ንጅምር። ምኽንያቱ ነቶም ሰባት ምስ ነገርናዮም ኦሬዲ ዝገበርናዮ ነገር እዩ ዝመስለና ማለት እዩ። ስለዚ ኩሉ ግዜ ዝኾነ ነገር ክንገብር ተሓሲብና ንሰባት ክንነግሮም ከም ዘይብልና ኣቐዲምና እዩ ዝመኽረና ማለት እዩ። ግን ከዓ ካብዚ ዝኸፍአ ገለገለ ሰባት እንታይ ይገብሩ? ውሑድ ይዛረቡ፣ ከምኡ ውሑድ ይገብሩ። ኣብዚ ሕጂ ግዜ እንታይ ይብሉኻ እዞም ሰባት? ኣነ ምዝራብ ኣይፈቱን እየ ይብሉ። ግን ከዓ ተግባር ከዓ የብሎምን። ተግባር ዘይብሎም ክንሶም ምዝራብ ኣይንፈቱን እናብሉኻ ማለት እዩ። ስለዚ እዞም ሰባት ነቲ ናቶም ጌጋ ንምሽፋን ዝጥቀምሉ ምኽንያት እዩ እዚ ማለት እዩ። ስለዚ ካብዚኦም ክንከውን የብልና። እንታይ ደኣ talk less ወይ ከዓ እቲ ክንገብሮ ዝደለና ብውሽጢ ንግበሮ፣ ሽዑ እቲ ዓወትና ባዕሉ ወፂኡ ክዛረብ እዩ ማለት እዩ። ኩሉ ግዜ talk less and do more። እታ ሳልሰይቲ ከዓ failure is not the end፣ ውድቀት ናይ መጨረሻ ኣይኮነን። ብዙሓት ሰባት ምስ ወደቕና ካብኡ ምትሳእ ይኣብየና ወይ ከዓ ከምዘይንኽእል ጌርና ንሓስብ ማለት እዩ ንነብስና። ሓንቲ ግዜ ፈቲና ማለት እዩ። ብዙሓት ሰባት ልዕሊ 1000 ዝኾኑ ፈቲኑ ዝወድቁ ሰባት ኣለዉ ማለት እዩ፣ ዓለም ዝቐየሩ ሰባት። ስለዚ ንዖም ርኢና ክንበረታታዕ ኣለና ማለት እዩ። ብኸመይ እንተልኩምኒ ፌለር ወይ ከዓኒ ውድቀት ናብ ግሮውዝ ወይ ከዓ ናብ ዕቤት እዩ ዝወስደና ዳ እምበር ዘይንወድቕ እንተኮይና ኩሉ ግዜ ዕቤት ኣይንርኢ ዘለና ወይ ከዓ ኣብቲ ዘለናዮ ቅምና ኣለና ማለት እዩ። ሪያን ሆሊደይ በዘን ሰለስተ መንገዲ ክምህረና ፈቲኑ፣ which is aspire, success and failure። ኣስፓየር ማለት ሓደ ነገር ክንሓስብ ከለና ዘጋጥመና ኢጎ ወይ ከዓ ኢጎ ኣብ ሽዑ ግዜ ከጋጥመና ክእል ማለት እዩ። እታ ካልኣይቲ ሳክሰስ ወይ ከዓ ዝኾነ ነገር ክንዕወት ከለና ኣብቲ ሽዑ ግዜ ዘጋጥመና ማለት እዩ። እታ ሳልሰይቲ ከዓኒ ፌለር ክንወድቕ ከለና ዘሎ ወይ ከዓ ነብሰ ምትሓት ክኾን ይኽእል፣ ሰባት ዝርኢና ወይ ከዓ ኣመለኻኽታ ናይ ሰባት ርኢና ነብስና ክንፈርዳ ንፍትን ማለት እዩ። ስለዚ ካብቲ ክንኮኖ ንደሊ ወይ ከዓ ክንገብሮ ንደሊ ነገራት የትርፈና ማለት እዩ። ስለዚ ብዙሓት ሰባት ዝኾነ ነገር ክትጅምሩ ደሊኹም ግን ከዓ በዘን ሰለስተ ምኽንያት ካብ ዜን ወፃኢ ክኾኑ ኣይክእልን። በዘን ሰለስተ ምኽንያት ንድሕሪት ዝበልኩም ሰባት እንተሃሊኹም ሎማዓንቲ ክትጅምሩ ናይ መወዳእታ ወይ ከዓ ኣብ መወዳእታ ናይዛ ቪድዮ ክመኽረኩም ዝደሊ ነገር እዩ ማለት እዩ። ከምዚ ዓይነት ቪድዮ ንሰባት ክምህር ዝኽእል ብሕፅር ዝበለ ግዜ ዘይብልኩም ሰባት ክትሰምዕሉ ትኽእሉ መንገዲ ክፈጥር ትደልዩ ሰባት እንተሃሊኹም just let me know in the comment። ኣብ ኮመንት ፀሓፉለይ እቲ ናትኩም ሓሳባት ኩሉ ዝመስለኩም ኣብ ኮመንት ፀሓፉለይ። ከምኡውን ሳብስክራይብ ግበሩ፣ ላይክ and share ማለት እዩ። የቐንየለይ። Thank you።